مجب ما يطات حملاي بحمل لا كرد قادم باو حلشتو عي تربا لحرد عوبلا يوم أربع عيت وقرقر وعدارت فوترب وقاقت سبع قرنيتات لا كارد أفحاري لسن فالو مسكب حبن وعشرة سهل تحاتو على العالم برصدان دي بكسرة ملبي رحام السليمة مرباطو ميسارة كرار كايو على كيب حبري حد وإشارة القينا وعلاقة وعتابي يتحبوا بس هلا تحبوا بشنن ومرني باب حافولة قرص قالت باقيقة وأسرع عن كلا تجيل لا تلد دور سهل ورينا الحجة والسهلة تيكاويل حلا يوم في الراس كبدت أقلال تسفى مريم والدهيمانو نمبر 1 ميل رويل نمبر 2 زوندي قبر أملاح نمبر 3 تيدروس سمرة هميمة قدو بحاتات وأسراي حمد دبيلة قبيتاتا ومرساي قبهاتات البلق قادم باو مريراي أفسنب برور قاد موتات عرف قل مهيراي نوائل الطوال بنوسم أجري كوب على الكراي سبل أمور تاقمو في الفكي كواراي سبل كليبي ودى من حشيل وكراي دراج باك الله حرسو شويري كوب سواي لهيكم الليلة تاجر عن سنيد دبساي نمبر 9 عامل تكي نمبر 10 سلام محبرة سلام سهل كل شعرة ميراي بتو مغير ماي عيط ورز قرقر فال انتو وداي عيط ورز قرقر سنو وديكا بلاي أقامتي توجع الحنتي وانا لسقا سبر قداي فرا ودحاسوا كوك لمدر ساتر ورت وابسانا بسالف الدام تساكر دريب ولا كسرة دقيق من أباي جافر دريب ولا كسرة دقيق من أباي جافر آدم محمود حسنا ببور يتكبر ريبا وتقدرت مدر كربو لا موضة درستي والمحري لولا أمين أفحاري وعيد بوع بكرات وقمروتا بلد حيو تمامي فراس لسرت مروتا لتكبوتا قلفاشا تكونا تبسا قوتا فجرايا ورارا سكمي بوم ليموت فجرايا ورارا سكمي بوم ليموتا تدنيا تعارا وجيب تعرف الله كوتا تتم ديب كمن جنة الدنيا دورة جاروتا وشباب ديب كمن قبر ظروف دورة أهروتا وحقوري تراسا حوكا سكي موتا توكر ومرافي ثم السعادة إلى مصدر بلد لدحور من ربي دور كفارس لتبكر فارس إبراهيم شعب فالو كفل الستر عيب لفارس لبلا ميت دي بولد حكر عيب لفارس لبلا ميت دي بولد حكر عتك دولة دول تتحدر حطر ومرانة دي بنتلوم لتحبر عتك لساطق قلبهم فجر جولة عكر آخر الزمن ما دال هي كدي ليلة تفكر حلفة وكوجلي أمبوكاي بقرورة فارس إدريس قنات قرر حريمي دورة سهل نتآكل دبرت ايتات طورة كالات كالفاي كير حدث ميزانو علام ما خانتور زي ودق زي عنو نعمت مكفي الدل زي تركبا بكزينا بكزي نخلو تركبا نعمت مكفي الدل زي تركبا بكزينا بكزي نخلو تركبا
معلنك زين وهد يا دمات ጨካኑ ለዋህደን ቃቲ ኪድያ ብርሃን ዘላስ ፍሕተመተኻ ረአየር ሰርምሪል ጆኻ ሰቢው አዳል ሕብእ ዘይብሉ ባዕሉ ድምፅ ባዕሉ መዝገብ ግበሩለይ ንገሩለይ ክብል ዘይሕገብግብ بولد ولدو بسرцت زحبحاب بدم نبسي نبعشل زلاقب كومقوي فطرتو نايز غزا زرئي نايز اندا سب نيرو من اللون رقاطو خي حسس نفاس زخولو يترف قالو جبنقوم بقندو هابلبهم زقبرو بفلات نعات تسفا زورورو نيرو من اللون حموت بقاقود سكبابلولو سلازيو كماهتن عدال دندن تفتيرو نزي سمعتهم تاريخ زقبرو بدونان كلنا تاريخ زبللو ناي شح كيلعلو ناي سلاس عيلعلو بقنان ببيتنان بهلون تتدليو فلمان عدال انببان صبرو حتى لا تاريخ رسوم كيزرو بيت صباخو حيو تاريخ زنصرو مسكارن مرقن زيد ليو وعلو عدال مسمستيرو توويلو نولو شك زولعو صلالن دبابن شك تقبلو صبدلن صدالن تقبو عشرة شعولان برران إنه نايت قيالو معون حقيقون صقى إرترا فرد من روحن بيت خرمتي بلعلن بتحتن كبت بنان كوحن أبتغزي كاجوان محدرا ناي تاريخ فنشرع بعد مدك أباتنا تسرح السلع كم توافى بعترو زتحت مبارع بحموت سب مريت كيدان سلع بتاع مشطا سبقنا زمت اتو بلد نودبات قدود مانيفيستو مقبي كبسللو رهات كاسختتو مسكرم زبصعو ناي قراج درعتو قمت مرؤيات وفارو رأسنا خسكم لنا خساد كم زيبلنا إدو ما أميتهم كتصافعو بأداونا قارو ما بيتنا تريبولي قارنا مراقجا حنقدن زقرعنا فراسهم كقبرنا انقر مدافع بغيدان زقم جوي ترتاخونا تعلم بتحنا معدوي نتن داتخلي نتن علوي نابيا زي بلو فردوم كتعواوي امين ميلك حلف كم زبنا اروي بشمل زقواسة قبرو زرح قريسا حوخا تمقب اواج زمن عسا منبارون مقبارون زي بلو ملسا سنسلت هبسادو أدام كم انسسا بداويت بقرآن سم كم زي تقبلنا نقر نغنسيام سماد قال يوم لنا سمنا ملو سلنا مسكونات رعنا أطيعو سمعهم مسأدال لعريخنا قالنا خسوتهم بتيت تزاريبنا قحتابو عشرة دقعهم منزعا بناي كوينات قوانقوا كمزي لا تصوعا وزوحي أنا مبازعتي كون قدرتات يعني مؤثرتي كون والتمريت يعني نبعدي قبرن بمسألة يمبر بقنعوي تبرن تمسو أصور عنبسا مسمع مسابيو اشوخ بليت كوينا يوم قطع قنفلو تنفاس نفاس تغيرنا رمرمنا بخلو عينهم كفتنا اللوم قتالي ريهم كتقللو مزمور عوافاتنا عد مسرحقه نقودا بزيحو مبرق كي برقه عندنا غشية حقفوخي حنققه بيتنا بنفاس كسراح بين مسرققه مرقم كسراسر من رقاق عزم تحزو خرمتنا مسكونة زعزع دم
يبقى إلنايو نحر كم كحتم سنسلت بنتيسو تتسلم كلاتم سبنا مسيت أنوم جميرو تمتم تلوى جغنان دخوم راهي مرخ وعيلنا بيتهم لاخي تبع الكست أمرات سلالو ارترا وعواته أدال تسقيلو عواته كاب نفاس مو مآس تفتيرو بوزبي كونن كاب سماي زليلو نيرو ما ياتاتو غنيحوم زسمعو أبهم برت روما بسيف دسالعو أبيت منقست بمباز ركعو سعدا غانين حنيقوم صفحو بمقوت مننت برد زبارعو هجر كيت المتات حيز ولعو أدال ون ودوميو أدال بتقلعو أدال ما يكونن تاريخي الجنقع ما بقص دمسيو صمومان دسمع كمحر يبريخو هواريات كتوع أبقال سأفريقا قعنينو السرع زفانات علاوي زمنات سنع صلو عرديو أدال تسقعو تسول قبو يكونن أدال ترى حمد أمني زبان سب مريتيو زبان قورة مدري شلن زي شننوم ناي بعداويان سفري بحرون كيرقوت زمل عسو اقري عليت وكان زي فليو سرقن دبا دهري أدال انبان تزنبر مس حمد خوحو ندندن اي مولدن مس دمو مسرحو دندن وانتزغون ترى قد تارقبو سويران سايمن أباي معلبو بلاجي أدال قتلي نشعشعو مسحشكت زنبحو على باصاريت لك إبم بانديرا تسرحو وطحفت تاريخو حق تفرحو من ميرتاوي بتاريخي تسريحو كابتات نزات زقيتات قدم دم يمرحو وقروا السند برعهم أبلحو زازا مصعفلو عوت نعفش نقعو عوت نعفش معبالك زي الولد حراي سلام تخاتاتلت مدبنا مدب دك حدا لبي كملكم وعلكم كملكم امسكم كم تلومت سلام كم تلومت تقارات يري فلت نتمنتاي سلام بزر سلام كعز تفطروا بحري اب عالم تزخبر السلام سلام زخبر واغا زخفل انتلو بناس بيتراي ስለዚህ አኩል ዓለም ኮንኩም ተካታተሉ መደብና መደብක ሓደ ልቢ ሰላም ደጊመ ደጋጊመ ሰላም ከመይ አምሲኹም حراي معنا له مشتار استنا نس دبلتار استي ግን ክመሓላለፍ ዘለዎን ኣገዳስን ስለ ዝኾነ እንታይ ያትብላር እስቲ መስልኩም ኣብ ሓደ ወይና ኮልተ ሰባት ኣተኩር ዘበለት ያርስና እምነትን ጠቕምን ኣይሳነያንየን ኣቦይ ቀሺ ያትብል ምናልባት ኣብዚ ኣተኩርኩም ሃይ ክትብሉ ትኽእሉ ኢኹም ምስ ግዜና ናይ ሓደ ሰዓት ፕሮግራም እዩ ዘለና እንተዘይ ኮይኑ ኣነ ብቁልጡፍ ክጅምረ ነተዳልየ ዘለኹ ናብ ህዝቢ ከመሓላልፎ ማለት እዩ ራይ ምናልባት ቁርብ ደቃይቕ ፅበየኩም ወይ ሓደ ደቂቕ ዕድል ክህበኩም ኣለና እንተልኩም ወይ ከዓ ክሪአልኩም ማለት እዩ ራይ اوكي حراي مبعر انت زي دولكم يحيش مخنياتو ناتي غزي خنطقملو مالتي حراي مبعر منالبات ازار استنان تايات بالله مسيلكم امنتن تقمن ايسانين ويلوه قراب سغادخون ويچكان تواغاين حرادنكم ابز عالم كومي وي هابتام شقات ايكون وي كا هابتام بعل مويا ناي طعناكون وي كا هابتام ناي منفس كا منفساوكون منالبات لو مشيت نخلت اقششتي قطقس مالتيو ابونا امزلوا انها قشي منقرس دي ولا منقور قشي قبل يدا حنلوم سلمنتاي يقوم زلو قشي منقرس دي ولا منقور يدلو
ኣብ ሰሜን ኣሜሪካ ዝርከብ መሸፈኒ ግዕዘይ ዝጥቀመሉ መሳርሒታት ወይ ከዓ ኣልባሳት ኣሎ መሸፈኒ ግዕዘይ ስርሑ እቲ መሸፈኒ ግዕዘይ ስርሑ ገለ ካብኡ እንታይ ይጥቀም መስቀል ክዳን ቆቢዕ እዚኦም እንታይ ይበሃሉ መሸፈኒ ግዕዘይ ተግባራቱ ማለት እዩ ዝኾነ ብኸምኡ ይሽቅጥሎም ዘለና ያዘን ሃይማኖተኛ ናይ ሃይማኖት እምበር ሃይማኖተኛ ናይ ፖለቲካ ሪእና ይንፈልጥን ሰሚዕና ይንፈልጥን እዞም ዝጥቀሙሉ መሸፈኒ ግዕዘይ ተግባራቶምን ስርሖምን ግን ሓደ ጸሊም ቆቢዕ ኣሎ ብዚ ሓደ ጸሊም ቆቢዕ ኣሎ ዝጥቀሙሉ ካልኣይ መስቀል ኣብዚ 8 ሜትሮ ዝኸውን ኣሎ 8 ኪሎ ዝኸውን ኣሎ ጸለሎ ዝመስል ክዳን ከኣሎ እቲ ጸለሎ ዝመስል ክዳን ብኣፋጣጥሮ እንታይ ይሱ ዓለም ትትረፈኒ ዓለም ጸላሚ ኣይትርጉሙ ንዑ ዝተኸድነ ኣብ ገዳም ወይ ከዓ ኣብ ሓደ ሱቱር ናይ ሃይማኖት ዝቕመጥ ማለት እዩ ዝኾነ ጸሊም ኣይክደኒ ሎሚ ግን እዞም ንሪኦም ዘለና መሸፈኒ ግዕዘይ ዝጥቀሙሉ ጸሊም ክዳንን ትመስቀል ከዓ ረኣይና ይድበሃል መስቀል ኣውፂኻ በዚ ረኣይና ንቐሺ ክስቶ በሃል መስቀል ዘለኒ ቆቢዕ ጸለሎ ዝመስል ዘለኒ ኣነ ቀሺ በሃል ኣነ ጳጳስ በሃል ኣነ ደፍተራ በሃል ዝብል ኣብዚ ውዲት ናይ ዘለናያ ዘመነ ዓውሎማ ዘመነ ህውተታ ተዋፊሮም ዝርከቡ እዚኦም ኩሉ ግዜ ዞም ኣልባሳት እዚኣቶም መሸፈኒ ግዕዘይ ስርሖም ወይ ከዓ ተግባሮም እዮም ናይ ከምዚኦም እንታይ ንብሎም መስለኩም በትሪ እንተሃብካዮም ሲ ኣብ ዝረኣይዎ የዋጣውጡ ድበሃል ከምዚ ናይ ኣበይ ቀሺ መንቁሬስ ዲ መንቆረይ ድብሎ ቀሺ ኣብ ሰሜን ኣሜሪካ ዝርከብ በዓል ጸሊም ካባ ማለት እዩ ምናልባት እዚኦም ቀሺ ናይ ብሓቂ ቀሺ እንተኾይኖም እንታይ ይብል ሰማይን ምድርን ዝፈጠረ ኣላህ ወይ ኣምላኽ ሲ መልሓስካ ኸማንሲ ርኽሰት ኣይትዛረብሉ እዩ ርኹስ ብምንታይ ኢኻ ተላልዮም ርኹስ ዝብል ፅሑፍ የብሉን ብቓላት ኢኻ ርኹስ ትብሎ ናይ ርኽሰት ቃላት ዝዛረብ ተኾይኑ ርኹስ ኢኻ ትብሎ ምልክታት እዩ ሕጂ ካብቲ ዝዛረቡ ርኽሰታት ኣነ ኩሉ ግዜ ኣብ ናቱ ብዙሕ ዝዛረብ ኣብ ግዜ ነዞም ሓደ ግዜ ሰላማዊ ሰልፊ ነይሩ ኣብ ኣስመራ ዝነበረሉ ኣስላም ተላዓሉ ኢልዎም ኣስላም ተላዓሉ ነዚ ዘሎ መንግስቲ ሴፍኩም ምዘዙ ጽባሕ ንግሆ ጥራሕ ናይ ክርስቲያን ከይመስለኩም ኣባኹም እውን ጀሚሩሎ ሞ ተላዓሉ ኢልዎም እዚ ርኹስ ቃል ከዓ ካብ ርኹስ ሰብ ይድወፅእ ወይ ካብ ርኹስ ኣተሓሳስባ ደሎ ይድወፅእ ካህን ኮይኑ ናይ ፍቕሪ ጉስጉስ ካህን ኮይኑ ከዓ ናይ ሰላም ጉስጉስ እምበር ንኮይናት ድጉስጉስ ኣዛዝ ግንባር ወይ ከዓ ኣዛዝ ብርጌድ ጥራይ ንኮይናት ድጉስጉስ ወይ ከዓ ንኮይናት ጉጅ ማለት እዩ ስኹማን ብላዕለይ ኣካል ተዘይመፅኦ ተቐዳዲሙ ሰላም ንግበር ዕርቂ ንግበር እዩ ድብል ላዕለዋይ ኣካል ዘይኮን ድሕር ኮይኑ ግን ኣዋጅ እወጅ ማለት እዩ ምናልባት እዚ ቀሺ መንቆሬስ ድብሎ ወዝባ መንቆሬስ ድብሎ ኣባዮም ድብሎ ንሳቶም ኣነ 8 ስረ ኣለኒ ካብቲ ዘለኻዮ ስልጣን ውረድ ولا أبقى أبزي فلاسة تخونكو سياس قن فالتنا عن السخان شو من تسر لنا نيجو تمكعتن فخران نايمنيو ناي ترخص ديابلوس كل جزيدو من تايز الله بجهران بتمكعتن بفخران زوم رخصان كالان كامن يمدوزو كاب حاد ديابلوس زخونه سب يمدوزو اتزمكح بمن كمكحلو بتسمعين مدرن زفتر እግዚአብሔር الله ወይ አምላክ ዝመካሕ በሰባይ መካሕኒ በስሩይ ኻይ መካሕኒ እተሐያል ተዋጋይ ከማንዚ ጀሃራን ፈኸራን አይገብርኒ ምኽንያቱ ሰባት ሕልፍ ከም ዘሎ ስለ ዝፈልጥ ፈኸራን ተሃዲድን አይገብርኒ እዞም ርኹሳን መሸፈን ዝጥቀምሎም መስቀልን ቆቢዕን ጸሊም ክዳንን ግን መሸፈን እከይ ተግባራቶምን ጋን እንደሆነ አተሐሳስቦምን ኣብ ልዕል ህዝቢ ኤርትራን ሃገር ኤርትራን ናይ ኩናትን ወሮ ኩናትን ምእዋጅ ዝተላአኹ ናይ ዘመንና
من قرتي ناي زمننا ديابلوسات كهن سروحو عطان دبري كهن يفكرني اتزفكرسي ويتزمكحسي بإግዚአብሔር دا مكحيلو ስለዚህ ማህረን ስለዚህ ተማህረ እዚ ደለና ዘማን እትሩኹሲ ኣብቲ ቅዱስ ቦታ ኮይኑ ክሰብኽ እንተራእኻዮሲ ኣይግሮምኩም ዝግግድ ብግድ ክኸውን ይድብል እቲ ቅዱስ መጽሓፍ ማለት እዞም ንሪኦም ደለና ዘመናት ንመሸፈን እከይ ተግባራቶም ዝጥቆምሎም ክዳንን አልባሳትን መሳቕልን ሓደ የዋህ ከምዚ ከማይ ዘይፈልጥ እንታይ ይገብር አባ ኢሉ ኣብ እግሮም ሰግድሞ ከምቲ ኣብቲ ኣራዊት ወይ ከዓ ልኡኽ ናይ ሰይጣን ምስጋድ ማለት እዩ እቲ ምንታይሲ ኣብ ሃገረ ኤርትራ ኩናትን ወሮ ኩናትን ዋላ እንተትህሉ ወይ ዲክታተርን ግፍዕን ኣሰቃቕን እንተዝህሉሲ እንታይ ይድብል እግዚአብሔር ክልተ ኢትካ ዘርግሕሞ እቲ ረሃዋን ሰላምን ዝህብ ነዚ መሬትን ምድርን ሰማይን ዝፈጠረ እምበር ብሰብ ከም ዘይኮነ ይኣምን እቲ ተሓንጊጥዎ ዝኸይድ ዘሎ መጽሓፍ ከዓ ከምኡ ሰይጣን ክሰብኽ ከሎ ኣነ ሰይጣን የብልኒ ትዝገርመኩም ሰይጣን እንታይ ይድብል ሓደ ካብቶም ክጸድቕ ኢሉ ዝምካሕ ሰይጣን ክጸድቕ ስበየናይ መገዲ ግን ሰይጣን ሓንቲ መዓልቲ ኣይጸድቕን ኢሉ ይፈልጥኒ كتصدق يبل سب قتل سب حمم سب قتل سب حمم سب كا يصلل يعبد اذا كتصدق يبل بيناي ما قد جنا يفلطني نسو انت تمكحتنات جن حاجه ما عاد تصدق يبل صدقي بجبري صدق بامنتي سيطان يامنني سيطان كا غبر غاني من البات لو كل غزي نام منفساو قبل خاي مسلوكم جن بسم منفس كا بوليتيكا غوسغواس سلازله كم زفلت اب اريترا قدسن برخون زخونه هيمانوت علنا مسلمنان كريستنا اذا هيمانوت زي فقري اذا هيمانوت زي سلام يدوج اذا هيمانوت زي نستطقم يدحجز اذا هيمانوت زي نزحمم يدحجز دفوس اذا هيمانوت زي نستشغر ليتن قدر مورال ده ኣብ ሃገር ዝመፀ ሽግርን መከራን ካብ ጸሎት ኣብ ሃገር ሽግርን መከራን ስትረፍ ማይ እንተ ዘይሃሪሙ ሓደ ወርሒ ታቦታ ውፅኦም ኣቦታትና በቲ ሰማይ ድመጽም ወይለም ንሰማይን ቃዕሪሮም ጸሎቶም ይዕርጉሞ እቲ ሰማይ ምድሪ ዝፈጠረኻ ቀረባ ስለ ዝኾነ ማይ እናተሃርማ ዝኸዳ ኣዴታትን ኣቦታትን ኢና ንርኢ ብሆም ኻይና ዓቢና እዚ ኣብ ታልዋህ ምድሪ ሓቅን ምድሪ ፍቅርን ምድሪ ሰማዕታትን ዝኾነ ሃገር ኤርትራ ልሙድ ባህሪ ተፈጥሯው ጸጋና እግዚአብሔር ካይ ወይ ካነ አላህ ኣብዚ ሕጂ ደለናዮ ንከይ ተግባራቶም ብመስቀልን በቆቢዕን ተኸዲኖም ንሰባት ከስሕቱ ዲያብሎስ ናይ ዓለም ተዋፊሮም ኣብ ቤተ ክርስቲያናት ነገር ዝፈጥሩ ንቤተ ክርስቲያናት ኣብ ክልተ ዝገማምዑ ንቤተ መስጊድ ኣብ ክልተ ዝገማምዑ ነውራማት ናይ ዘመንና በትሪ እንተሃብካዮምሲ ننزرع أي وزوات أوتو ناي زمنا ديابلوساتي حدا خبزي أعناون أشجارن بتقوملو كل جزء أبز حلفة سومن كل تسومن خوسي أبز أمريكا دلهم كلهم دقفت منقستي نحنا أنا منقست خنطرع عليكمنا ده حاربين بجاهم وبا محارنا بجاهم وبا قدفنا خطب ليهم نفلت إناي እቲ ሰማይን ምድርን ዝፈጠረ ክንዲ ሸሞን ተኺሎ ዝኸውን መስቀል ዝገበረ 80 ኺሎ ዝኸውን ቆቢዕ ዝገበረ ንኣምላኽ ኣምኔ ዝብል መርሐነ ሃይማኖት ዝብል ቃል ክዛረቦ ኢልኩም ተሓስቦ ካብዚ ከምዚ ከማይ ጎሓፍ ሰጉን ክዝረብ ዘይከኣል ቃል እዚ ቃል እዚ እንታይ እዩ ካህን መን ይኣምን ንሰማይን ምድርን ዝኣምን ሰማይን ምድርን ሲ ይሰጉጉን ይግምጥልን ይዕኑን ይዕለቕልቕን እምበር መንግስቲ ዘአምን መርሕ ሃይማኖት የለን እዚ ክንድዚ ኣትልሳ ቤተ መንግስቲ ኮይዱሲ ነዞም ህዝቢ እዚኦም ስጎግዎም ይብል እሱ ዝተቀበሎም ይመስሉ ኸውን ካብ ቤቱ ዝምግቦም ይመስል ኸውን እግዚአብሔር ግን እንታይ ይብል ንስዱዳን ይዕቅቦም
سب زعقوبهم يمسلوه هاي فلطني كنت مصحف قدس تمصحف قدس هاي فلطن زابير مسودان يعقب يدل زابير نشغراني انتايب نشغران كا شغرهم يفتح نقولهم سدودات كا زابير املاح يقبل وي كا يعقب ويوناي زمننا شمون تخيلو مسقلن قبعين استسقله مشفن اكي تغبار زتقوم له خداونتن مسقلن كا كنسبكم هنا አባይሉ ነዝድ ሰግድን ኒዲያብሎስ ኮይዱ ሰግድን ግን ፍልል ይዘሉ ይኮን አባይ ቀሽ መንቆሪ በሃይማኖት ስብከትና ገበርካ ኃይል ሰይጣን ተመልኽ ጀህራን ፈኸራን ዝትምከሕትኻ ኃይል ሰይጣን ዝእምነትካ ቃል እግዚአብሔር ነተተኸዲን ካደለኻ መስቀልን አይወክልን እትልቅም እግዚአብሔር ተሕት ዝብልሲ አቅድም እግዚአብሔር ለዕል ብልሎ አቅድም እግዚአብሔር ለዕል ዝብልሲ እግዚአብሔር አምላካ ድቁስ ብለ ይብል እዚኦም እግዚአብሔር በዓላቶም ናይ እግዚአብሔር ዝመስሉ ክዳውንቶም ናይ እግዚአብሔር መራሕቲ ዝመስሉ ክዳውንቶም ናይ ህዝብ መራሕቲ ዝመስሉ መኽደኒ እከይ ተግባራቶም ወይ መሸፈኒ እከይ ተግባራቶም ዝጥቀምሉ ከምዚ ቀሽ መንቆሬስ ብሎ ወይ ከዓ መንቆሪ አባ ዝብልዎ ነቶም ንሓሰድ ድምውልዎ ማለት እዩ ስለምንታይ ይኹም ዝብል ዘሎ እንተና ሁሉ ናይ ጠቅሚም ጠቅመን እምነትን ግን በበይኒ ቀሽ መንቆሪ እምነት ነቲ ሰማይን ምድርን ዝኣመነ ካብ ሰማይን ምድርን ገንዘብን ዶላርን አይጽበን ዓስሩ ካብቲ ሰማይ እንታይ ሰማያዊት ህወት ይዳ ትጽበን በር ገንዘብ ዶላር ናይ አሜሪካ ናይ ኢትዮጵያ ዝረስሐ ብርን ኤሮን አይኮንን ትጽበን እምነትን ጠቅምን ከአምስ ሃይማኖት አይራኸብን እቲ ሃይማኖት ዝኣምን عصب ورقن عصب دولار نا يمنين اي صبن يخا يغزابير انت مصكا سماوي هوت كهبكا امبر دولار نا ايثيوبيا خبكا وينا امريكا خبكا تصبن تحكونكا نت مصحف قدوس انت حطقوم لها مشفن كي تكبركا نز مصحف قدوس زي فلتكا مرحا هيمانوتي وراي مرحا سبي انت بلغن اتي كيسي اترخصي ابت قدوس بوتا خسب بخطريو يخم مزك بجد خونيلو ግን ንመጽሐፍ ቅዱስ ዘአምኑ ዶ መስለኩም ዚኦም ንመጽሐፍ ቅዱስ ፈልጡ ዶ መስለኩም ዚአቱ ነዚኦም አቦይ ዝብሎም ሰባት ከናይ በሐቅን ሃይማኖት የምልኹ ዶ መስለኩም ለሰይጣን እንኳ አቦይ የምዝሉ ሰይጣን ከምልኽ ከለው እንኳ አነ ሰይጣኔ እሞንና ይብኒ አነ አምላኬ ይብኒ አነ ለዋህ ፈቃሪ ይብኒ አነ خصدقه ንዓኹም ከአخذኩም ይብኒ ሰይጣን የሪከም በራይ በካን ሰይጣን ካብ እግዚአብሔር በመንታይ ብለ መንፈስ እንተ ሆነ ግን ናይ ሐሶትና ናይ ስርቅና ናይ ዝሙትን ንሰይጣን ዘምልኽ ኩሉ ግዜ አለ ንጠንቋሊ ንሽኽ ንሐራዲ ደምልኹ ህዝቢ ወይ ከዓ ሰባት እንተለምታይ ንዑኡ ጥራሕም ደምልኹ ገንዘቦም እንዳኸፈሉ መሊሶም ከዓ ንኽስተቀተሎ ንኽስተሕረዶ ንኽስተባጥፋለይ ሕጂ ስንበር ቀሪብኤ ሕጂ ስንበር ቀሪብካ ከመውደልዩ ነቕነቕልዩ ከምዚ ኮይኑ እዚ እንታይ ሕጂ ነቲ ንሰብ ዘምልኽ ኩሉ ግዜ አዊዳ እንታይ ይኸድብል እዚ ሕጂ ኮነልካይ ሕጂ ኮነልኪ አጆኺ ከም ዝብለንሎ መን ይተኸምድሎ ሰይጣን እንታይ ማለት እዩ ቃል በቃሉ ሓሳዊ መዳናገሪ ቀጣፊ መታለሊ እዩ በዚ ከዓ መን እዮም ዝታለሉ በቲ ኃይል ሰይጣን ዝኣምኑ ፍርሃት እግዚአብሔር ዘይብሎምን ዘይብለንን መታለልቲ ደቂ ሰባት ከዓ ኣብ ከምዚኦም ሰባት ይሰግዱ ኣብ ከምዚኦም ሰባት ከዓ ይኣምኑ ኣብቲ ናይ መወዳእታ ዓለሙ ንብል እቶም ዝኣትዉ መገድሲ ፅብብ ድበለት እያ ባኣዳኣትዉ ውሕዳት እዩ እቲ ገፊሕ መገዲ ግን ናይ መን እዩ ናይዞም ከምዚኦም ዓይነት ሰባት ማለት እዩ ስለዚ ቀሺሎም እንድሕር ነዚ መስቀል እዚ ረኣዩ ንመበሊ መሸፈኒ እከይ ተግባራቶም ደኣምር ናይ ብሓቂ ካህንን ቀሽን እንተዝኸውን ነይሩ ኣብ ሃገር ኤርትራ ዘሎ ሽግር እንተሎ ሰላምን ፍቅርን ክገብሩ ሃይማኖት ጉስጉሱ ንሃይማኖት ከዓ ኩሉ ግዜ እንታይ ደው ኢሎም ክስየፉ ግቦም ምክንያቱ መራሕቲ ሃይማኖት ማለት እንታይ እዩ ነቲ ሃይማኖት ጌጋ ከይፍጠር ኣብ ሃይማኖት ዕግር ጌር ከይፍጠር ብሃይማኖት ጌር ከዓ ሰላምን ፍቅርን እንታይ ትገብር ሰላምን ፍቅርን ተንግስ ነነዌ ዝበሃል ዓድሲ ነቢያናስ እንታይ ገይርዎም መስለኩም ኣብ ሃይማኖት ዝእተኹም ከይመስለኩም ኣጀኹም ሃይማኖት ናይ ግሊ ክጠፊኡኹም ተባሂሎም ብእግዚአብሔር ግን ዕድል ተዋሂቦም ኔናስ ተላኢኹስ የናስ ከዓ
مسمع مسأبيو نخبكا حنت بحر خيدو تا بحري حزوا زنبر جالبا ግን محلاف مسكلات عنጨታ ውዲቆ ማፍት መቸም ሕፅር ዝበላው ደርቢ እሞ ካብኡ ካኡ ሆይዱ ተዓሳ ደርቢ ወድሕር ሰለስተ መዓልቲ ሕጂ ከዓ ከምዚ ይብለኒ ኣሎ ምስ በሎም ግን እቲ ንጉስ እንታይ እዩ ካብ ወዲ 7 ዓመት ቆልዓ ከይተረፈፀም ሰለስተ መዓልቲ ኣውጁ ብኸምኡ ከዓ ካብ መዓዲ ሒኖም እዚኦም ሕጂ እንታይ እዮም ንጉስ እኳ ከምኡ ዝገበረ ነዚ መዓት እዚ ከድሕን ከሸቕሩንሲ እዞም መራሕቲ ሃይማኖት ንብሎም ግን ኩሎም ናይ ሓሶት ስለዚ እቲ ዘመን ከዓ ኩሉ ግዜ እንታይ ሓሳዊ ናይ ሸይጣን ከዓ ኣነ ኣምላኽ እንዳበለ እንታይ ድጉስጉስ ካብቲ ፍሬኻ ተላልዮሞ እዞም ርኩሳን ኣብቲ ቅዱስ ቦታ ኮይኖም ትገብሩ ዘለኹ እዚ ኦርቶዶክስ ናትና ብፍላይ ኣብ ክልተ ተጋማሚዕ ዘሎ ብሰንኪ እዚኦም ማሪቆስ ዝበሃሉ ዝባ ቀሺ መንቆሬስ ዝበሃል ወይ ኣባ መንቆሬስ ዝብሎ ንሳቶም ኣባ ክብሎ ዘይድፈር ቀሺ ክትብሎ ዘይትደፍር ኣቦ ክትብሎ ዘይትደፍር ወገናተይ ግን መንቆሪ ኢለ ቀይረ ኣለኹ ካብ ኣሜሪካ ተሰጎሰብ እንታይ ስልጣን ኣለካ ሸሞንተ ቅርኒ ናይ ሰይጣን እንተለካውን ተሰጎሰብ እንትህቦን ሰብ ይብልካን እንተ ትኽእል ነርካ ጽጉማት እዮም ሽጉራት እዮም እሞ ሃብዎም ኢልካ ከማን ምስተጣባቕካሎም ቀይሕ መስቀል እንታይ ትርጉሙ እቲ መስቀል ዘለዎሲ ናይ ሰናይ ናይ ረድኤት ከዓ ብቀይሕ መስቀል ንገዛ ርስኻ ተመዊልካ ትነብር ዘለኻ ቀይሕ መስቀል ቀይሕ ወርሒ ማለት ሓገዝ ንጽጉማን ሓገዝ ንሽጉራን ዝተዋፅዕ ዕሽር እቲ ቀይሕ ወርሒ ናይ ሙስሊም ዕሽር ክኾን ከሎ እቲ ቀይሕ መስቀል ከዓ ናይ ክርስትና እዩ ዓለም ከዓ በዚኦም እያ ተሓጊዛ ትነብር ትራም ሰሪሑ ዝተቐበሎ ሸቃላይ የለ ወላ ከዓ ሸቃጣይ የለ ንስኻ ንገዛ ርስኻ እውን ኣብ ቀይሕ መስቀል ተዓቂብካ ትነብር በዘም ቀይሕ ወርሕን ቀይሕ መስቀልን ዝተዋፅዐ ናይ ግብረ ሰናይ ጌርካ ትነብር ንግብረ ሰናይ ዝገበርካ ከዓ ኣክን ግብረ ሰናይ ግን ግብረ ሸይጣን ከኣስኻ ትጉስጉስ ትሰጎይ ብልካ ትጠርዖይ ብልካ ኣነ ንዓይ ቅድም ስልጣን ምሃብኳ ንዓይ ክትሰጎኒ ሓደ ካብቶም ስደተኛ ትብሎም ዘለኻ ኢኻ ቀሺ መንቆር ክትሰጎጉን ክትቕበልን ግን ዓቕምን ክእለትን ስለ ዘይብልካ ቀሺ ሸይጣን ወይ ከዓ ቀሺ ዲያብሎስ ይለካ ኣለኹ ሎሚ እቶም ትኽደኖም መሸፈኒ እከይ ተግባራት ካሞ ኣውፃእዮም ደርብዮም ኣብ ምድሪ ከለኻ ሓዊ ከይቀፅሉኻ እሞ ካብዚ ተግባራት እዚ ከዓ ተኣለ እቲ ቀንዲ ዕላማኻ ከዓ እዚ ንምንታይ እዩ ጠቕምን ኩሉ ግዜ እንታይ ምስ እምነት ኣይሳነያን እየን ወይ ናይ ጠቕሚ ሰብኩን ክዳንካ ኣውፂኻ ሸቃጣይ ከምዚ ናይ ሙሴኹን ቀሺ ሙሴ ድሎማት ሸቃጣይ ኩን ኣብ ሆማን ትራፊክን ወይ ከዓ ነቲ መስቀል ስማን ትብል ዘለኻ እግዚኣብሔር ኣምላኽ ንዓኻ ካብ ዝሰምዕ ሰንዓይ ክሰምዕ መቐለሎ ኣነ ሓደ መሃይም ስለ ዝኾንኩ ምክንያቱ ካህን ኮይኑ ናይ ካህን መራሒ ሃይማኖት ኮይንካ ናይ እግዚኣብሔር እንተሰበኸ እምበር ከምዝናትካ ናይ ሰይጣን እንተጎስጎሰ ኣስላም ተላዕሉ ናበየም ኩሉ ዓሉታ ኣስላም ዳዘም ክሰምዑን ፀንሕኻ ብፍቕርን ብሰላም እንድነብሩ እንድዮ ኣነ በዓል ሸሞንተ ስረ ናትካሲ ቀምሽ እምበር ስረ ዓጢቅካ ኣይትፈልጥን ኣዴኻ ክትወልደካ ከምኡ ዓይነት ዝገብር ሰብ ከዓ ዝፍክር ከዓ ናይ ሰይጣን ፈኸራ እሞ ፈኸራ ናይ ሰይጣን ሓሶት ናይ ሰይጣን ካብ ድበፅሐ የለን እቲ ዕድሜኹም ከዓ ክንደይ ከይነውሕ እንተኾነ ግን ኣበይ ቀሺ መንቆሪ ወይ ከዓ ማሪቆስ ነዚ ትገብርዎ ዘለኹም ምስ ጠቕምን ረብ እምነትን ኣይሳንን እሞ ወይ እሙን ብሴፍኩም ንሃይማኖት ተሰየፍሉ ወይ ከዓ እሙን ንጠቕሚ ከዓ ብዶላር ንሓንጎልኩም ተሰየፍሉ ንህዝቢ ኤርትራ ግን እዚ ትገብርዎ ዘለኹም ብዕልግና እዚ ትገብርዎ ዘለኹም ጎስጓስ እዚ ትገብርዎ ዘለኹም ፀለመ ብልዕሊ መንግስትና እዚ ኩሉ እዚ ምስ መራሒ ሃይማኖት ኣይከይድን እዩ እታ ደላ ትንፋስኩም ትመውት ምዃና እንተ ትፈልጡ ነርኩም ነዚ ኩሉ እዚ እንታይ ምገበርኩም ናብ እግዚኣብሔር ጸሎት ምገበርኩም ንእግዚኣብሔር ጸሎት ዝገብር ከዓ ነቲ ናይ ምድርኻ የቕርሮ እዩ ንእግዚኣብሔር ዘቑርር ከዓ ኩሉ ግዜ እንታይ ይገብር ንእግዚኣብሔር ከዓ ረድኤት ካብ እግዚኣብሔር ፅበ ንስኹም ግን ትፅቢትኩም ናይ ጠቕሚ እሞ ጠቕምኹም ከዓ ካብ ወያነ ክትቅበሉ ክትብሉ ነቲ ጉድጓድኩም ሲ ወያነ ዝኣትውዎ ከይመስለኩም እሞ ጉድጓድኩም ናይ ውልቅኹም እያ እሞ ፀፅበቑ እንተትሰብኩ ንዓኹም ንሂወትኩም ሕሸኩም እንተዘይኮነ ግን ቀሺ መንቆር ዝተባሂልኩም ቀሺ መንቆር ሰላምን ፍቕርን ኤርትራ እንተዘይትኾኑ ንዓኹም ሕሸኩም ዝብል ርድኢት ኣለኒ ሓራይ ብድሕሪኡ ካልኣይ ደረጃ ዝቕስራዕ ቀሺ ማሪቆስ እዚ ኩሉ ግዜ ወግሐ ፀብሐ ብሓሶት ዳዓፍር ብሓሶት ድምድር እሱ እውን 8 ኪሎ መስቀልን
80 كيلو قبيعين غيرو ازي صلولو زمسل كدان عالم تترفنن تخدينو نهايمانوت مشفن زتقوملو نتأكي تكبرو اب مربباو بوليتيكا توافيرو نهزب ኤርትራ ገማሚዑ በሃይማኖትን በፖለቲካን ለይትን ቀትርን ዲክ ድብል ዘሎ ናይ ሓሶት ቀሺ ማሪቆስ ከም ትንሰምሉ ቀሺ ማለት እዩ ካብቲ ዝጥቀመሉ እንታዩ ሓደ ስልያ ኣብ ኤርትራ ዘለው ገንዘብ እንዳኸፈልና ኢና ንመውሎም ካው ደምጹልና ገንዘብ ከፊልና ኢና እዞም ተቃወምቲ ከዓ ገንዘብ ከኸፍሉና ኣለዎ እንታይ ንምግባር ይኹም ገንዘብ ተኸፍሉ ቀሺ ማሪቆስ እንታይ ንምግባር ይኹም እንታይ ይኹም ደሊኹም ካብ ኤርትራ ገንዘብ ተኸፍሉ እቶም ተኸፍሉዎም ዘለኹም ሰባት እንታይ እዮም ድብኹም ንስኹም ዘለኹም ዝሕሸኩም ዓዲ ሰፊርኩም ዓዲ ሰላም ዓዲ ፍቅሪ ኣለኹም ንስኹም ደሊኹም ዘለኹም ካብቲ ሃገር ኤርትራ ሰላምን ፍቅርን ኣሎ ንሃገር ኤርትራ ንምዕናው ዶላራት ተኸፍሉ ንሃይማኖት ኤርትራ ንምብታን ዶላራት ተኸፍሉ ተጣባቂ ናይ ጳጳሴዶ ተጣባቂ ናይ እስላሚየ ደይልኩም ለይትን ቀትርን ትጉስጉስ ነቲ እከይ ተግባርካ ዝጥቀመሉ መስቀልን መጽሓፍን ቀሺ ዝብል ሽሙን ተጠሚቅካ تسرحلون تعيلون نت قدس مصحف انت تنبب قدس سب مخونك نقدس مصحف زين ببكا رغوس قال يزارب رغوس عبد قدس بتا خوين قزاربكا زيد لنا يا زمن ساعات زاخلي وتوم رغوسان عبد قدس بتا خوينم انت صبحو زي بغديو ايغرمكم يلو زيوم انتايم تسبكو نزي وريدنا دلو معات انت تولو بصلوت دا انبر بتخصي ويك أبو فقرة ويك أبو حماق على تايكونن سلامن فقرن دمسك حلا يزبن هاجرن إرتراخاء سلامن فقرن دايد بوس نبر كويناتن فقران وي ورو كويناتن تهديدين كا أميديا أي بوس مين إذن كلهم زياتهم جنن تاي علامهم بتري انتهاب كايم سي أبزر أيوة بتري دوات أول الجنة مسكال دراهما تشفينهم تقميتهم هو فلتنا أقولون ده دكوس يوم دعنا أنا 5 جوركو أنا قش 5 جوركو أنا قش 5 جوركو أنا قمش تقم جبر ما شفني يوم تتقملوا تقشين تقدانين تمسكالين تقبيعت جبر ما شفن بوش من طريقهم ديابلوسات تأخذ الجزيان تايم قبيعين مسكالين رأيني دي بالكش ويلهم صحافتن فرساويان سبكري لكم زفرفركم ها بدقة توصلوا لهم نزمكم زي مسكلة ما وصيهم بزي سماي زهاجركم كم ذا عينة مسكل على هاجر إرترا عن تقولوا دخيل كهان ريهم تفلتوا كهان زي أبات نفسه دخوسي رأيوا لي أنا إن دابل مسكلة بزغيرو سليم تاخدينو كم ذا رأيوا لي سمعوا لي إن دابل خيد ريهم تفلتوا ترجمة أي فلتوا نيم برت تسليم بزيك أبجدام بسفر سب كلا يكدنون السخاء ترجمه عالم سلام يا موت ترفني لي أو منقص كوين بنبر وي قدام كوين أب قدام بنبر إذا قبي عاد تغيير دلو إذا مسكلا بدلو رأينها سيطان ربومي رأيني بفتقم بالله رأيني نبلا سيطان كا سروح مسحاتي نمبر خالق زفريو تقم يلي خالق دغورو نغير يلي أبكم زي دا أمنو سبات أب قشيدو ماري قصلو غلدو أجوكم سخما لنا بونادو ها سليا مربد متنا خاب إريترا ها نأسنا ختحجز اللوا نحنا كمان كوس اللي احنا نسخلنا جنزبنا خفيلنا هنا حابينا بحسب ذا أكتب كا جنزب ناي سيطان جنزب كا أبكم نجراي وعلني فتومنا عهاز الله أخوان تليم كا خمسنات كارل أخوات ناي سيطان مخانم سيطان كا كل جزء متأممان جب حليله نجوز فرعون سي بسيطاني دم زاز نيرو ويكاد من رح نيرو هذا جزء إن سيطان سقوقش شرلي فرعون يلو نعين همان سخاخ تقش شنة ميل كتاريخ عند أولو ها تملست زيل كان عند أولو إذا أتوم كأتملست دبلهم سبس لزي بلهم بتر انتهاب كايم سي بتر دهاب كايم بتر ترايك وات أوت ينبرو مالتي ززر أيوين بتر دوات أوت حجز يوم كل جزء نزي أتوم تاين عن بلهم أتيد تقوملو قشين أتيد تقوملو خدانن أتيد تقوملو مسكالن قبيعن إذن تايو ما شفني جبر قعزي
ስርሖምን ተግባሮምን ግዕዘይ ናይ ግዕዝያት ነውራማት ናይ መናውር ኣብዚ ከምዚ ዓይነት ድጉስጉሱ ለይትን ቀትርን ነፍሲ ወከፍ ኤርትራዊ ነዚኦም ብደቂቕ አንቢቡ ከምዚ ዓይነት መራ ሃይማኖት ከምዘየለ ከምዚ ዓይነት ገስረጥን ግዕዘይን ፈኸራን ተሃዲድን ደብዝሕ መራ ሃይማኖት ከምዘየለ ግን ኩሉ ኤርትራዊ ክግንዘቦን ከቕልበሉን ይግባእ ንሕና ኩሉ ግዜ ኣብ ሃገር ኤርትራ ምናልባት ከምዚ ከማይ ብፍላይ ኣነ ዝዓበ ኩሉ ሃብቶም ዞባ ዓብየ ክልተ ሃይማኖት ዘለዎ ማለት እዩ እዚ ዞባ እዚ ሃብታም እዩ እጂ ኣብ ሞይ ሓትነይ እንዳተባሃልና ኢና ዝገርመኩም ሓትነታት ኣለዋና ካብ ሙስሊም እሞታት ኣለዋና ኣብ ሞይ ሓትነይ እንዳተበልካ ኢኻ ትዓቢ ስለምንታይ እዩ ምክንያቱ ጎረቤትካ እንድሕር ኮይና ኩስተ ሓወይ ኢላ ትፅውዕ እሞ ኣብ ሞይ ኢልካ ከዓ ስኻ ትፅውዓ ማለት እዩ ሓወይ ኢላ ስለ ትፅውዕ ነቦኻ ሓብተይ ኢላ ስለ ትፅውዓኻ ሓትነይ ትብላ ካልእ ትርጉም የለን ኣደይ ኩስተ ኣደይ ዘይነብ ኣደይ ገላ ኢልካ ይፅውዓን ኢኻ ሓትነይ ኣብ ሞይ እንዳበልካ ሃይማኖት ኣብ ኤርትራ ፍቕሪ ሃይማኖት ኣብ ኤርትራ ሰላም ኣብ ዓለም ሙሉእ ሃይማኖት ኣሎ ከም ኣብ ኤርትራ ግቡእ ቅርፁ ዝሓዘን ክሳብ ሕጂ ዘይተበከለን ግን የለን ኣሎ ዝብልን እንተኮይኑ ሓደ እስላማይ ስን ሓደ ክርስቲያናይ ክሓር ዘርእየ ሓደ ክርስቲያናይ ስን ሓደ እስላማይ ክቆርፆ ክሳብ ዝርእየ ዝብለኒ ሰብ ማይ ክወክል እያ እዛ ንሪኣ ዘለና ዓለም ኣብ በዓል ሊብያ ኣብ በዓል የመን ሱናን ሸዓን ተባሂሎም ብክሳዶም ዝቆራረፁ ዘለዉ ብሰንኪ ሓንቲ ሃይማኖት እዩ እዛ ሃይማኖት እዚኣ ንመን ኢኻ ንኣላህ ኣላህ መን እዩ ኣምላኽ እዩ ንኣምላኽ ዘምልኽ እንታይ ደተሓራርድ ኣለዎ ሱና እንታይ ማለት እዩ ንኣምላኽ ኣምልኽ ወይ ከዓ ሸዓ እንታይ ማለት እዩ ንኣምላኽ እሞ ንኣምላኽ ኢልካ ዳ ብክሳድ ምትሕራት ኣምላኽ ከየፍቅድ ብክሳድ ምሕራት ኣይፍቅድን እዩ ካበይ ድመፀ እዩ ካብዞም ርኩሳን ኣብቲ ናይ ሃይማኖት ሙስሊም ቅርብ ኢለ ስለዚኣተ ካብዞም ርኩሳን ከምዚ ናይ በዓል መንቆሬስን ማሪቆስን ዝጥቀሙሉ ሰባት ክሳድ ሰብ ከተሓራርዱ ዝውዕሉ ሓደ ካብኡ ዝጎስጎሶ ማሪቆስካ እዚ መንቆሬስካ ኣስላም ተላዓይሉ ኢሉ ኣብ ኤርትራ እንታይ እዩ ነቲ ክርስትና ክቆትልዎ ክሓርድዎ ኣብ ኤርትራ ንዓብ ክፈጥሩ እዚ ሕጂ እንታይ እዩ ናይ ድራር ሰይጣን እዩ ሰይጣን እንታይ ድረር ደም ሰይጣን እንታይ ድረር ባእስን ሽግርን ከምኡ ተገሪሩ ይሓድር ስለዚ እዚኦም መታለልትን ቀጠፍትን ኣብ ዘመንና ኣብ ሸይጣን ዝምልኽ ሰብ ከዓ ኩሉ ግዜ ሸይጣን እናተቐየረ ይኸይድ ሸይጣን እንታይ ይገብር ንሰብ ክሕምም ንሰብ ክቐትል ንሰብ ከፀልል ንሰብ ክዕብድ እዚ ለይትን ቀትርን ኣብ ከምዚ ሸይጣን ዳኣምኑ ወይ ዳኣምና ደቂ ሰባት ከዓ ዳኣምኑ ደቂ ኣንስትዮ ኾና ደቂ ተባዕትዮ እንታዮም ኩሉ ግዜ ንዕኦም ዝሰግድሉ ኣብ መጨረሻ ካ ተጠምጢሙ ንዓኦም ከዓ ቁልቁላቶም ደፊእኻ ፈዘገብሎ ጅዝ እንታይ እዩ ኩሉ ግዜ ክትኣምን ከለኻስ ንመን ከም ተኣምን ፍለጥ ገለ ሰባት ሓይሊ ሰይጣን ፈኸራ ይገብረሎም ፊዕ ብሎ ኣብ ሰይጣን ኣምኑ እሞ ኩሉ ግዜ ሃብታም እንታይ እዩ ሃብታም ሓይሉ ይደኣምን ገንዘቡ ኣምን ድኻ ከዓ ትሕት ይድብል ድኻ ስለ ዝኾነ ዓቕሚ ግን የብሉን ማለት ኣይኮነን ጎበዝ ይኸሙ እቲ ግን ነቲ ገንዘቡ ሒዙ ፊዕ ብል ተተኸሰስኩ ኩስቶ ፈልጠኒ ቢራ ስተ ይብል እቲ ድኻ ግን እንታይ ትፈልጣ ሰማይ ምድሪ ዝፈጠረ ጥራይ ሕጂ ኩሉ ግዜ ኣብ እምነትና ሓቀኛ እምነት እንተሎ ኣብ ሃገር ኤርትራ ኣሎ ኣብ ክርስትና ኣብ ሙስሊምና ሰላምን ፍቅርን ንጉስጉስ እዚ ካይቲ ሃይማኖት ዝበሃል መንግስቲ ኤርትራ ከማን ኩናት ክግበር ከሎ ንሳቶም ካብ ብፀሎት ይሕግዙ ብፀሎት ይሕገዝ ድሕር ሰሚዕኹም ኮንኩም ኩሉ ግዜ ኣብ 20 ሰነ ዱዓ ክግበር ከሎ ኣብ ሙስሊም ንስራ ሰማዕታትና ንሓግዝ ንዝተፀገሙ ሽጉር ደቅና ንሓግዝ ድሕር ሰሚዕኹም ኮንኩም ኩሉ ግዜ ዱዓ ክግበር ከሎ ኣብታ ሃይማኖት ከዓ ክግበር ከሎ ኩሉ ግዜ ዓመታዊ በዓል ክኾን ከሎ እዚ ከዓ እንታይ እዩ ደቂ ስዋኣት ንዝተፀገሙን ሕሙማትን እናሓገዝና እግዚኣብሔር ከምዚ ይድብል ይብል እዚኦም ኮይኖም ቶም ሃይማኖት መራሕቲ ዝበሃሉ ስለዚ ኩሉ ግዜ ኩናት ክግበር ከሎኻ ናይ ፀሎት እዮም ንሳት ብፀሎት ከዓ ንሰማይን ምድሪ ዝፈጠረ ይዕርጉሞ ሰማይን ምድሪ ዝፈጠረ ከዓ ንዕም ሰማይ ቀሺ ከምዚ እንዳፈከረ ኣይከይድ ናብ ኤርትራ ሽኽ እንዳፈከረ ኣይከይድ ሰላምን ፍቅርን ኩሉ ግዜ ኣስላም ተላዓሉ ክብል ከሎሲ እቲ ኣቦና ዝነበረ ሸኽ እንታይ ኢልዎ ብደገ ዝመፅእ ሃይማኖት ምትእትታው ኣብ ኤርትራ ባይታ የብሉን ኢልዎ ባይታ የብሉን ዝተውፅሉ ብድሕሪ ሕጂ እዩ ስለዚ ሃይማኖትና ክቡርን ፅፉፍን ፍቁርን ነንሕድሕዱ እናተሓላለየ ዝነብር እሞ ካብኡ ወፃኢ ዝጉስጎስ ዘሎ ኣብዚ ዲያስፖራ ኩሉ ናትና ከይመስለኩም እምነትን ጠቕምን በበይኒ ኣብ እምነት ዝበሃል ግን ፀሊም ዝተኸድነን መስቀል ጠልጠል ዘበለን ኣሎ ዝብል እንተሎ ማይ ክበኽል እያ ሓሶት ኩሎም እዚኦም ናይ ጠቕሚ እዮም
نأمنت زأمن سماي مدر البر نمنجستخ جمتل نهزبنا عبق فتر دم كسرت خمنا شيطان بعبع دبل حاسد جن يلا نزوم كلته بسم كشن بسم مسحفن بسم تسلم كدانن بسم مسقلن قبعن نتي قعزي سروحهم مشفن جبر زتو قوملو نورامات يممو بزيقوم كيتي دهلل حزب إريترا أب عالم حد حيان نتلو سماي مدر فتر الله ويكا أملاخ نا أملاخ زرع يسبيل نا الله زرع يسبيل بعد عرب أملاخ الله يبعد إذا كل جزء تايخات قبل كل جزء بفقر سلام كتنبر نحركونك كل جزء زهد كون لك حدا اللي بخا خون لك أب حدا أكل كأحسن من لك أب علم كلها فقر طلك حد مكببات حد كا متحققات نطلق كون لا على حيلين بتقدس سماي مدن فترة الله وي أملاك قويدو حد تفاقرو حد تخبابرو تحقاقو زيدو مخناتو إكزابير نزدخمات نسقمان نعرقان نحمان بصحي يبل حجي من تاي غير مسلو حميمين تزي بصحكم يبل أمين تزي عنقلكم إكزابير أحمم أي تأمي أي كرص جد ناتنا حيمانتكم مسلو زخانه نزعرق أي خدنو أبوتاتنا نستمع خايو نقول يا ماما زلمنا كيردا خايب بحالنا بعدنا تخيب كي خاطفانا حجين تايو أبعدنا زلوا حيمانات سلامن فقرن نزل سلامن فقرن أبي إريترا زلوا نزي حوها أبدو زدليو بشيم نزل دلكم دلهم قبيعين مسكالن غيرهم نا حيمانات أرثوذكس أوشتو تحدثوا تبهاي لفحبيلهم أبكلت تجميع ميركباني أبكلت تجميعها قدام يتحتاتنا إذا مجمعنا عزي أبا تباهي لدسوع قشيما قريص مفكر تتقيمون نتي كدان نتمسكل نتقبعين مفكر تتقيمون نغنى سال مصحف قدس كشمدد خيلي قرآن كشمدد خيلي ناي بلب تأمنو ديها ناي بلب تفكرو ديها سخا تصدق انت دليها فرهات እግዚአብሔር ክልወካል ወይካ አላህ ክልወካል ፍቅር እግዚአብሔር ወይካ አላህ ክልወካል أخبرت الله وأملاك أنت زي بالك خصدق أنت لك نت مصحف قدس تترأسه أبغنها جورو أبرزها جورو تسبكم مع خسر حال كيكل نحنا ها أمنا نحد حدنا نفقر له أمنا نحد حدنا نتحلل له إيدم قانتم كوينها أبوتاتنا كذا كذا لا تاخذنا كذا لا تاخذنا نور كنا زي رخبة ديتاتنا نور كراواتا زي عاد قبضنا هاجر هنسلو نزه هاجر زي أخو فرسو ليتين قدرن إذا ما شفنا كي تجبراتهم قعزة تروحهم زتقوم رزلهم على شتى ماريكوسن زي من قارن تلوجن إذا يوم كلهم نزه هاجر سلام هاجر فقري بهاي ما نط قنت الكبلوا ليتين كثرن كن ديجي سعرو بحيال حزبنا بحيال حتنا جن دولنا لناس قاعدي نحن سألنا حوارهم ده يكون كله بيجي نقد صالي حزبنا خنق حلهم زقبا وحالته مسيلهم من قرتي كي تجبرهم من قعزة يسرحهم من زشفن قبيعين كدانن مسكالن غيرهم كن اب بيت كريستيانات كوينم دغعرو اب لايف كوينم مبحد ولو ويكا عقد ولو خا زيوم دبلكم دلو خيممو نزيوم سبات كل غزي طقمن امنتن بوبيلي ناي امنت سبات ديكون كن ناي طقم سبات بغنزب سب دغزو بغنزب سب دشطو بغنزب دعدغو بغنزب كا دلوطو سبات يممو اب ناي امنت ገንዘብ ዘለው ወይ ካብ ናይ ጥቅሚ ገንዘብ ዘለው ኩሉ ግዜ እዚኦም መራሕቲ ሃይማኖት ከም ዘይኮኑ ህዝቢ ኤርትራ ከስምረሎም ይግባእ ንሕና ምናልባት ሃይማኖታውያን ኣይኮንናን ንሕና ቀሺ ጴጥሮስ ቀሺ ጴጥሮስ ክበሃል ከሎ ንዓና ክመፅእ ከሎ እስካሁን ኮይኑ ንጣልያን መርሄት ይዎ ሕጂ ብስም ሃይማኖት ምሽቃጥ ከም ዘሎ ብሽም አውራጃ ምሽቃጥ ከም ዘሎ ብሽም ዓሌት ምሽቃጥ ከም ዘሎ እንዳ ማለት እዩ بشم كالع عبيتات ون كم زلو كله بوليتيكا قسرت بوليتيكا رساحب نو بوليتيكا هاليتين قطرن دوت زي الخلخا كل جزء وعلى حديرو قسم دالق ندا يقبري سرحو هيقدفني حجي نحر بأقو انت زي فويسنا يخا ندا يقبري قسم دابلخا عبتي حبرة سبنا أتمو نزا هاجر سماعتات نزا هاجر فقري هاجر صناعات زغونات هاجر يتراخا سلامن حنفشفشين كفطروا لا ليتن قطر اند سعر بعد خمس لونا اب قمت بمئتاو كل إريتراوي كفولطون كردون زغبؤ حق خويني مسلني وانا وخايو
ህዝቢ ኤርትራ አውራጃነት አይጠቅመካኒ ሃይማኖታት አይጠቅመካኒ ሃይማኖት ናይ ግሊ ዓዲ መፀውዕ ናይ ግሊ ስምካ መፀውዕ ግሊ ፖለቲካ ናይ ግሊ እምነት አነ ፖለቲካውን ሃይማኖታውን እምነተይ ናይ ግለይ ሕርያ ናተይ ንመን አምን ናተይ ሕርያ ፖለቲካውን ሃይማኖታውን ናይ ግለይ እምነተይ ግላዊ ህይወተይ ክኸፍለሉ ከዓ ናይ ግል ምርጫ እዩ ስለዚ ነፍስ ወከፍ ሰብ ከዓ ኣብኡ ይከኣምን ዘሎ ካብኡ ወፃኢ ግን ንዓና ብሰላምን ብፍቅርን ከንብረና ኣይክእልንና ኣብዚ ዓለም ተጠንቂቕና ነዛ ሃገረ ጀጋኑ እንተዘይሒዝናያ ረቂቕና ነዛ ሃገረ ጀጋኑ እንተዘይዓቂብናያ ሓቅን ቅንዕናን ሒዝና እንተዘይተጓዒዝና ስቕኢልካ ኣብቲ ወሽለኽለኽን ስርቅን ቀጠፍጠፍን ኣብ ስርቂ ገንዘብን ኣብ ስርቂ ሃይማኖትን ኣብ ስርቂ ኣውራጃን ኣብ ስርቂ ካልእ እንዳን ኣቲኻ እንድሕር ሎቕመፅመፅ ኣሎ ኩሉ ግዜ እንታይ እዩ ዕንወት ናይቲ ሃገር ኣሎ ምንቲ ሓደ ነብስኻ ለው ውልቂ ክትብል ውልቃዊ እምነትካ ክትብል ውልቃዊ ጥቕምኻ ክትብል ሃገረ ሰማዕታት ክትዕኑ ሃገረ ጀጋኑ ክትዕኑ ክትጉስጉስ እንድሕር ትውዕል ኮንካ እዚ ኩሉ ይሕትተካ እዩ ኣብ ሰማይ ይሕትተካ ኣብ ምድሪ እውን ይሕትተካ እሞ ኩሉ ኤርትራዊ ክነቕሓሉ ኣለዎ ኩሉ ኤርትራዊ ከዓ ነዚ በሊሕ ክኾነ ኣለዎ ምክንያቱ ፀላእትና ወራር መንነትና ወራር ሃገራውነትና ወራር ክብርታትና ወራር ባህልና ወራር ኩሉ ኣብ ልዕለና እንደካይዱ ብሎ ብሃይማኖት ወራር አካይዶም ብባህል ወራር አካይዶም በአውራጃነት ወራር አካይዶም ብምድሪ ወራር አካይዶም ብሳይበር ካም ዝራቅሙ ወራር የካይዱሎሞ ነዙ ወራር እዚ ነፍስ ወከፍ ኤርትራዊ እንታይ ገብረሎ ከመከቶ ይደልዎ ስለዚ ነዚ መኪትና እንታይ ኢና እንደል ንሕና ታንኮ ነደልያ ሰላምን ፍቅርን እንደል ሃገረ ኤርትራ ከይብከል ሰላምን ፍቅርን ኣሎ ሓወይ ሓብተይ ምባሃል እሞ ኩላህና ኤርትራውያን ከዓ ነዚ ብኣግኡ ነቂሕና ነዞም መሸፈኒ ገበር ዝጥቀሙሉ ነቲ ግዕዘይ ስርሖም መስቀልን ፀሊም ክዳንን ቆቢዕን ገይሮም ከም ኣባታት ኮይኖም ከም ኣቅሽሽቲ ኮይኖም አንጻር ሰላምን አንጻር መንግስትን ሃገርን ኤርትራ ዝጉስጉሱ ኩሎም እዚኦም ከዓ ኣይናትና ስለዚ እግዚአብሔር አምላክ ከዓ ነዚኦም ከምቲ ንሱ ጽሒፎ ዘሎ ግድን ይኸውን ኢልዎ ናይ መወዳእታ ዓለም ምክንያቱ ቶም ርኹሳን ኣብ ቅዱስ ቦታ ኮይኖም ክሰብክዮም ኢልዎም እዚኦም እዮም ካቶም ርኹሳን ዝበሃሉ ነዚ ግዕዘይ ህይወቶም መሸፈኒ ዝጥቀምሉ ዘለዉ ካብዚኦም ሓሊፉ ካልእ እከይ ዝበሃል ወይ ከዓ ካብቶም ርኹሳን ዝበሃል ኣሎ እንተኢልኩም ህሊና ንርአዮ ስለዚ ናይ ሎሚ ምሸት መደብና ጠቕመን እምነትን ወይ ከዓ እምነትን ጠቕምን ኣይሰናየንን ኣቦይ ቀሺ መንቁርዮስ መንቁሪ ማሪቆስ መንቆርቆር ደኽብለካ እስኻትኩም ንሃገረ ኤርትራ ኣይትውክልዋ ንሃገረ ኤርትራ ኣይትሓልላ ንሃገረ ኤርትራ ንህዝቢ ኤርትራ ተሓሊሉ እንተትኾኑ ሰላምን ፍቅርን መጎስጎስኩም ኣብ ሃገረ ኤርትራ ወፂ ፀቢብዎ ኢልኩም ከዓ ንዓድኩም ክንሰጎኩም እናኢልኩም ኣይመፈከርኩምን ሸሞንተ ስረለና ኣይንበልኩምን ንሕና ኩሉ ግዜ ኣስላም ተለዓል ክርስቲያን ተለዓል ኣይንበልኩምን እዚ ፍሬኹም እዩ ዝገልፆሞ ብፍሬኹም ዘይፈልጥ ሰብ እንተሎ በዚ ኣጋጣሚ ሎ ምሸት ሕፅር ዝበለ መግለፂ ክርድእዎ ወይ ከዓ ከተስተብሃልሉ ይግባኣኩም ፅኒኢልኩም ዝሰማዕኹምኒ ኣዝየ የመስግነኩም ክብርን ሞሳን ነቶም ንስለይ ንስሊኹም ኢሎም ዝሓለፉ ጀጋኑ ሰማዕታትና ስንኩላትና ምን ኣሰማዕታትና نعم كاكبر الموسان حابن السماء يوم عواد نمن نتي زي صحاب مرحنة زواو جنبارن حزب إريتران يخون بهاجراوي مزمور كفليكمي ስለዚህ ናይ ጽባሕ ፕሮግራምና ይራኸበና ሰሰናዩ ልዋም ለይቲ ባሕሪ ታረኛታት ትምስኹም ብልቢ የመስግነኩም ብልቢ ያኽብረኩም ንዓኹምን ክብርን ምስጋናን ይግባኣኩም እሞ ይቐኒለይ ኣራይ
نحو خاري كبير بزي الله حدا ود قصرت ود شحشنت تقراوي الله بزي عربي شنا قنيسي بلوكا يقور كوتس أنا حدا حاجة Erika,